ንራኸብ ትብለኪ ንኸይትድንግጺ ንዓኺ ዝጥዕም መዓልቲ ምረጺ ደንጊጽኺ ከይኾነስ ሓሲብኺ ክረኽበኪ ቐልብኺ ብምልኡ ንሰናይና ክኾን ምርኻብ ዕላምኡ ሰሚሩ ክርኢ ጉዕዘና ዋግኡ ሃየ ኣብ ምምጻእኺ ኣባይ ከይበጽሕኺ ልበይ ምስ ሃጸጸ ብሓይሊ ምስልኺ ትጽቢተይ ከይቝጸ መርዓት ሕልሚ ከይገብርኺ ኣብ መንጎ ትሕጸ ሃየ ኣብ ምምጻእኺ ከም ምዕራፍ እምነቱ ኣብ ልበይ ውደቒ ኣመናይ ትድመቒ ደኒንኪ ሰሓቒ ዓይኒ ጥራሕ ሒዘ ምሳይ ይቐጽል እዮ ሰሓቑን ድምቀቱን ዓይኒ ጥራሕ ሒዘ ኣነ ገዛይ ኣቱን ኣየ መንገድኺ ናበይ ምዃኖ ጽንዒ መራሒ ኣንፈቱ ፈጢንኺ ምጽለይ ጸሎተይ ክፈቱ